ሰላም ሰላም ናይ ቻናለይ ተኸታተልቲ፣ ከመይ ትኾኑ? ናይ ሎማዓንቲ ኣርእስተይ ብቐሊሉ ናይ ድኻም ስምዒት ንምውጋድ ዝጠቕሙና ነገራት ዝብል እዩ። ብዝተፈላለየ ነገር ናይ ድኻም ስምዒት ክስምዓና ይኽእል እዩ። ብስራሕ ምኽንያት ንነዊሕ ሰዓት ብምስራሕ፣ ብቐጻልነት ብምስራሕ፣ ርሑቕ ቦታ ኸይድና ብምስራሕ ክደኽመና ይኽእል እዩ። ሓደ ሓደ ግዜ ኸዓ ንኮ ተሲእና ናይ ድኻም ስምዒት ክስምዐና ይኽእል እዩ። ከምዚ ተጸሊእኒ ንብሎ ነገር፣ ዝጸዓዓነና ነገር ማለት እዩ። ደስ ዘይብለና ቦታ እንድሕር ንውዕል ኮይንና፣ ከምኡውን ናይ ድኻም ስምዒት ክስምዐና ይኽእል እዩ። ምስ ደስ ዘይብለና ሰብ ግዜና ነሕልፎ እንተኾይንና፣ ኣብ ስራሕና ደስ ዘይብለና ሰብ እንድሕር ኣሎ፣ ኣብ ገዛና ደስ ዘይብለና ሰብ እንድሕር ኣሎ እውን ናይ ድኻም ስምዒት ክስምዐና ይኽእል እዩ፣ ክጸዓዓነና ይኽእል እዩ ማለት እዩ። ከምኡ እውን ኣብ ሓዳር ብፍላይ ኣደ ቆልዑት ምስ ህፃውንቲ ግዜ ክነሕልፍ ከለና ናይ ድኻም ስምዒት ክስምዓና ይኽእል እዩ ማለት እዩ። ከምኡ እውን ብዝተፈላለየ ሕማም ክጸዓዓነና ይኽእል እዩ፣ ብእርጋን ምኽንያት። ስለዚ ከምዚኣቶም ዓይነት ስምዒታት ብቐሊሉ ነወግደሉ መንገዲ ኢና ሎማዓንቲ ንርኢ ማለት እዩ። ሓቢርኩም ምሳይ ንኽትጸንሑ ብኽብሪ ይዕድም። ናይ መጀመርያ እቲ ቀንዲ ብቐሊሉ ካብ ድኻም ስምዒት ንገላገለሉ ነገር እንታይ እዩ? ምግቢ እዩ። ምግቢ ክንብል ከለና ብፍላይ ዘይነዘውትሮ ምግቢ፣ ኩሉ ግዜ ነዘውትሮ ምግቢ ካብ ንበልዕ፣ ዘይነዘውትሮ ምግቢ ክንበልዕ ከለና ናይ ድኻም ስምዒትና ብቐሊሉ ክነወግድ ንኽእል ማለት እዩ። ኣብ ገዛና ብዙሕ ግዜ ዘይንምገቦ ምግቢ ክንበልዕ ከለና ወይ ባዕልና ኣብሲልና ክንበልዕ ከለና ናይ ድኻም ስምዒትና ክነወግድ ንኽእል ኢና ማለት እዩ። ካልእ ኸዓ እንታይ እዩ? ፈሳሲ ምውሳድ። ፈሳሲ ምውሳድ ክበሃል ከሎ ካብ ማይ ጀሚሩ ማለት እዩ። ማይ፣ ሻሂ ወይ ኮላይ ቡን ክኸውን ይኽእል እዩ። ከከም ናይ ባዕልና ድሌት ናይ ድኻም ስምዒትና ከውግደልና ዝኽእል ክንፈልጥ ኣለና። ንዓይ ሕጂ ካብ ናይ ድኻም ስምዒተይ ዘወግደለይ ፈሳሲ ሓደ ማይ እዩ። ብዙሕ ማይ ክሰቲ ከለኹ ሓይለይ ይውስኽ፣ ናይ ምጽዕዓን ስምዒት ብቐሊሉ ክጠፍኣለይ ይኽእል ማለት እዩ። ካልእ እንታይ እዩ? ናይ ድኻም ስምዒትና ከወግደልና ብቐሊሉ ካብ ዝኽእል ነገር ድቃስ እዩ። ዕረፍቲ፣ ዕረፍቲ ምውሳድ። ዕረፍቲ እንድሕር ወሲድና ሓይልና፣ ጉልበትና ክውስኽ ይኽእል እዩ ማለት እዩ። ዕረፍቲ ወይ ድቃስ ክንብል ከለና ግን ነዊሕ ሰዓት ኣብ ድቃስ ኣሕሊፍና ከምኡ ጌርና ምሸት ድቃስ የብልናን። ድሕሪ ምዕራፍና ዝተወሰነ ስራሕ ክንሰርሕ ኣለና። ኣብ ገዛና ዝኾነ ቅልል ዝበለ ስራሕ ክንሰርሕ ኣለና ማለት እዩ። ንዓና ዝጠቕመና ነገር ክንሰርሕ ኣለና። ወይ ኮላይ ወፂና ወክ ጌርና ተመሊስና ናብ ገዛና ኣቲና ክንድቅስ ንኽእል ኢና ማለት እዩ። ካልእ ኮላይ ካብ ናይ ድኻም ስምዒት ከገላግሉና ካብ ዝኽእሉ ነገራት ካልእ እንታይ እዩ? ምንቅስቓስ። ብፍላይ ንዕድመ ንዝደፍኡ ወይ ኮላይ ካብ ሕማም ዝደሓኑ ሰባት ቅልል ዝበለ እንቅስቃሴታት፣ ካብ ገዛ ወፂኻ ወክ ምግባር፣ ኣብ ገዛ ውሽጢ ዝኾነ ዓይነት እንቅስቃሴ ኣካላትና ከፍታሕትሑ ዝኽእሉ ነገራት ምግባር ብጣዕሚ ጠቓሚ እዩ። ኩሉ ናይ ዕድመ ደረጃ ዘሎ እውን ናይ ሰውነትና ቅርፂ ንኽፅብቕ፣ ኣእምሮና ንኽሕደስ፣ ናይ ድኻም ስምዒት ክጠፍኣልና፣ ዝፀዓዓነና ነገር እንታይ ተገበርኩ ይሕሸኒ፣ ሓደ ሓደ ሻዕ ዝኾነ ክንገብሮ ዝግባኣና ነገር ዝጠፍአና ግዜ ኣሎ። ይፀዓዓነና እሞ እንታይ ምግባር ከም ዘለና ክጠፍአና ከሎ ዝኾነ ወፂና እንቅስቃሴ ክንገብር ከለና ቶሎ ኢልና ናይ ድኻም ስምዒትና ክነወግድ ንኽእል ኢና፣ ክንሕደስ ንኽእል ኢና ማለት እዩ። ሓምሻይ ከዓ እንታይ እዩ? ካብ ኣሉታዊ ሰብ ምርሓቕ። ኣሉታዊ ሰብ ክንብል ከለና ከምዚ ብዙሕ ግዜ ናይ ይከኣል እዩ መንፈስ ኣብ ውሽጦም ዘይረኣዮም ሰባት፣ ኔጋቲቭ ቲንከር ዝኾኑ ሰባት፣ ካብ ከምኦም ዓይነት ሰባት ክንርሕቕ ኣለና። ከምዚ ህይወት ዝገልፅሉ መንገዲ ብሕማቕ መንገዲ ዝገልፅዎ ሰባት ኣለዉ። ዕድለኛ ኣይኮኑን ወይ ኣብ ኢዶም ዘሎ ነገር ዘይርእዩ፣ ናይ ሰብ ኩሉ ግዜ ናይ ሰብ ዝርእዩ፣ ኣብ ኢዶም ብዘሎ ነገር ዘየመስግኑ ሰባት፣ ሓራቓት፣ ብስጭዋት ዝኾኑ ሰባት፣ ቃላቶም ፅቡቕ ዘይኮኑ ሰባት፣ ካብ ከምዚኣቶም ዓይነት ሰባት እውን ክንርሕቕ ኣለና። ብዙሕ ግዜ ምስ ኣሉታዊ ሰብ እንድሕር ንውዕል ኮይንና ናይ ድኻም ስምዒት ይስምዐና። ሓይሊ ጉልበት ኣንረክብ ኢና። ኩሉ ግዜ ናይ ሓይልና ናይ ጉልበትና ምንጪ ወይ ኮላይ መልዓሊ ሓሳብና እዩ። ስለዚ ከምዚኦም ኣሉታዊ ዓይነት ሰባት ግን ሓይልና ንኽውስኽ ኣይገብሩናን እዮም። ስለዚ ኣብ ዙርያና ከምዚኣቶም ሰባት ንኽህልዉ ክንፈቅድ የብልናን። ኩሉ ግዜ ናይ ሓይሊ ስምዒት ንኽስምዐና ወይ ኮላይ ናይ ድኻም ስምዒትና ክነወግድ እንድሕር ኣለና፣ ካብ ከምዚኣቶም ዓይነት ሰባት ክንርሕቕ ኣለና። ናይ ይከኣል እዩ ዝብል መንፈስ ክምህሩና ዝኽእሉ፣ ከለማምዱና ዝኽእሉ ሰባት ኢና ክንውዕል ዘለና ማለት እዩ። ስለዚ ዝኸበርኩም ናይ ቻናለይ ተኸታተልቲ፣ እዘን ኣቐዲመ ዝጠቐስክዎም ነገራት ብቐሊሉ ናይ ድኻም ስምዒትና ክነወግደሉ ንኽእል መንገዲ እዩ። ስለዚ ጠቓሚ ኮይኑ ተረኺብኩሞ ላይክ ግበሩ፣ ንኻልኦት ሰባት እውን ክመሃሩሉ ሼር ግበሩ። ናብ ቻናለይ ገና ሓደሽቲ ዝኾኑ ሰባት ኮላይ ሰብስክራይብ ግበሩ። ኩላትኩም ኮላይ እዚ መደብ እዚ ዝተኸታተልኩም ሰባት ኣብ ኮሜንት ዝተሰማዕኩም ስምዒት ፀሓፉለይ። ሓቢርኩም ምሳይ ስለ ዝፀናሕኩም ኣዝየ እየ ዘመስግን። ይቐኒየለይ። ኣብ ቀጻላይ ብኻልኦት መደባት ክንራኸብ ኢና። እስካብ ሽዑ ሰላም ኩኑ።